መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ቅድሚ ሕጂ ናብ ውልቀ መላኺ ኢሳያስ ኣፈወርቂ ብኤርትራውያን ምሁራንን ፖለቲከኛታትን ዝጸሓፉ ቁልዓት ደብዳቤታት መልሲ ከይረኸቡ ብዘይ ክብረት ከም ዝሃሰሱ ኩሉ ዝፈልጦ ሓቂ እዩ። ኢሳያስ ኣፈወርቂ ኣብ መደረ ጽምብል 24 ግንቦት 2025 ዝተጠቕመላ ኦሮሙማ ትብል ቃል ግን ኣብ ኢትዮጵያ ኣዝያ ኣዘራራቢት፣ ካብኡ ሓሊፋ እውን ንገለ ደቂ ኦሮሞ ስለ ዘቖጥዐት፣ ብዕለት 5 ሰነ 2025 85 ምሁራንን ሰብ ሞያን ኦሮሞ ናብ ውልቀ መላኺ ኢሳያስ ኣፈወርቂ ቅሉዕ ደብዳቤ ጽሒፎም ነይሮም። እንሆ ድማ ብመንገዲ ሚኒስተር ዜና ህግደፍ የማነ ሻርሊ ንጽሑፎም መልሲ ተዋሂብዎም ኣሎ። ስርዓት ህግደፍ ዝሃቦ መልሲ ኸኣ ነዚ ይመስል። እቲ ጽሑፍ ብኣዝዩ ዘሕዝን መልክዕ ብጌጋታት ዝተመልአን ኣብ ልዕሊ ኤርትራ መሰረት ዘይብሉ ክስታት ዝሓዘን እዩ። እቶም ነዚ ቁሉዕ ደብዳቤ ዝጸሓፉ ምሁራንን ሰብ ሞያን ናይ ብሓቂ ነቲ ዝተፈጥረ ጌጋ ርድኢት ንምፍታሕ ቁኑዕ ተበግሶ እንተዝነብሮም ፊት ንፊት ናይ ምዝርራብ መድረኽ ክፈጥሩ ይግብኦም ነይሩ። በዚ መሰረት ኤርትራ ምስቶም ኣብዚ ደብዳቤ ክታሞም ዘንበሩን ወይ ወከልቶምን ኣቢላ ምስ ዝምልከቶም ሰበ ስልጣን ኤርትራ ቀጥታዊ ዝርርብ ከተካይድ ነቲ ዘይምርድዳእ ክትፈትሖ ከኣ ከም እትደሊ ትገልጽ። ክሳብ እዚ ዝኸውን ግን ናይ ኤርትራ ናይ ነዊሕ እዋን መርገጽን ኣረኣእያን ደጊምና ክንገልጽ ንፈቱ። ቀዳማይ፣ ኤርትራ ኣብ ልዕሊ ህዝቢ ኦሮሞን ባህሉን ክብሪ ኣለዋ። ኤርትራ ቆራጽ ዝኾነ ደገፍ ኣብ ልዕሊ ህዝቢ ኢትዮጵያ፣ ብፍላይ ከኣ ኣብ ልዕሊ ህዝቢ ኦሮሞ ንመሰሉ ዘካየዶ ቃልሲ ተሓባባሪት ወይ ኣጋር ካብ ትኸውን ልዕሊ ፍርቂ ዘመን ኣቑጺሩ ኣሎ። ሳልሳይ፣ ፕረዚደንት ኢሳያስ ኣብ መደርኡ ዘልዓሎ ናይ ኦሮሞማ ቃል ህዝቢ ኦሮሞ ንዘለዎ ክብሪ ዝትንክፍ ዘይኮነ፣ ኣብዘን ዝሓለፋ ክልተ ዓመታት ካብ ህዝቢ ኦሮሞ ውክልና ዘይብሉ ብስም ኦሮሞማ ዝኽተሎ ዘሎ ኣጸያፊ ርእየተ ዓለም ንምንቃፍ እዩ። ራብዓይ፣ ኤርትራ ኣብ ቀርኒ ኣፍሪቃ ሰላምን ፍትሕን ከተስፍን እያ ትሰርሕ። እቲ ዝድሰቕ ዘሎ ናይ ኲናት ከበሮ ኸኣ ብወገን ኤርትራ ዘይኮነ፣ በቶም ብቕሉዕ ንልኡላውነት ኤርትራ ክደፍሩ ዝደልዩ ዘለዉ ወገናት እዩ ዝስማዕ ዘሎ። ክቡራት ተኸታተልትና፣ ውልቀ መላኺ ኢሳያስ ኣፈወርቂ ነቲ ጽምዶ ብቐንዱ ምስ ትግራይን ወያነን እኳ ይደልዮ እንተሎ፣ ምስ ኣምሓራን ኦሮሞን ተመሓዚኻ ንኣብይ ኣሕመድ ብዘይፈታዊ ንምትራፍ እውን ህግደፍ ሒዝዎ ዘሎ መስመር ፖለቲካ እዩ። እዛ ኣብ መደረ ዝኣተወት ኦሮሞማ ትብል ቃል ግን ኣብ ህዝቢ ኦሮሞ ኣዝያ ቅርሕንቲ ፈጢራ ዝቐነየት መርዛም ቃል ስለ ዝኾነት፣ ህዝቢ ኦሮሞ ብናይ ኢሳያስ መደረ ተሓጒሱ ይቀነየን። ምሁራን ደቂ ኦሮሞ እውን ነቲ መደረ ርእይቶኦም ክህብሉን ክትንትንዎን ቀንዮም ነይሮም። ኣብ መወዳእታ ኸኣ ቁሉዕ ደብዳቤ ናብ ኢሳያስ ጽሒፎም። ኢሳያስ እውን ኣብቲ ኣንጻር ኣብይ ዘካየዶ ቃልሲ ንህዝቢ ኦሮሞ ክኸስሮም ስለ ዘይደሊ ቀልጢፉ መልሲ ሂብዎም ኣሎ። ኣብዚ እዋን ህዝብታት ኦሮሞ፣ ኣምሓራን ትግራይን ኣንጻር ብኣብይ ዝምራሕ ማእከላይ መንግስቲ ኢትዮጵያ ክስለፉ እዩ ድሌቱ። ጽምዶ ክዕወት እንተኾይኑ ኣብይ ንበይኑ ክተርፍ ኣለዎ። ኢሳያስ ንምሁራን ኦሮሞ ክብሪ ሂቡ መልሲ ዝሃበሉ ምኽንያት ከኣ እቲ ጉዳይ ኣተሓሳሲብዎ ዘይኮነ፣ ኣጋር ክኾንዎ ካብ ምስ ኣብይ ምስኡ ከሰልፎም ስለ ዝደሊ ጥራሕ እዩ። ኦሮሞማ ቀሊል ቃል ኣይኮነን። በዚ ምኽንያት ከኣ ህዝቢ ኦሮሞ ተተንኪፉ እዩ ቀንዩ። ኣብይ ኣሕመድ ክሳብ ሕጂ ዋላ እውን ኣብዚ ዝሓለፈ ልክዕ ከም ናይ ኢሳያስ ዝዓይነቱ ናይ ቃለ መሕትት ቅዲ ተጠቒሙ ዘካየዶ ሰፊሕ ቃለ መሕትት ብቐጥታ ነቲ ኢሳያስ ንብልጽግና ዝኸሰሶ ክምልስ ኣይደለየን። ኮይኑ ግን ኣብ ጉዳይ ቀይሕ ባሕሪ ሕጂ እውን እንተኾነ ዘይቅየር መርገጺ ከም ዘለዎ ኣስሚሩሉ ኣሎ። ኢትዮጵያ በደል ከም ዝተፈጸማ፣ ባሕሪ ዝሰኣነትሉ ኣጋጣሚ ከኣ ኣመና ከም ዘጉህዮ ተዛሪቡ ኣሎ። ስርዓት ህግደፍ እቲ ምስ ትግራይ ዝካየድ ጽምዶ ህዝቢ ክቕበሎ ጎስጓሳት ጀሚሩ ኣሎ። ዝተፈላለዩ ኣብ ስነ ጥበብ ተፈላጥነት ዘለዎም ተዋሳእትን ደረስትን ከኣ እቲ ጽምዶ ሰላምን ምትሕውዋስን ዘምጽእ ቅዱስ ጽምዶ ከም ዝኾነ መስክሩ ኢሉ የዛረቦም ኣሎ። ተደመር ተባሂሉ ዝድመር፣ ተጸመድ ተባሂሉ ዝጽመድ ደጋፊ ዝረኸበ ኢሳያስ ከኣ ዕላምኡ ንምዕዋት ነዊሕ ርሕቀት ተጓዒዙ ክሳብ ምስ ተራ ዩቱበራት ዘተ ከም ዝጀመረ ተዓዚብናዮ ኣለና። ኢሳያስ ብዘለዎ ናይ ኣዝዩ ነዊሕ ዓመታት ናይ ተንኮልን ሽርሕታትን ተመክሮ ተጠቒሙ፣ ሕጂ እውን ነቲ ክመጾ ዝኽእል ፈተና ንምሕላፍ፣ ወላ እውን ምስቶም ኣዝዩ ዝጽየኖም ወገናት ክመሓዞ መሪጹ ኣሎ። ኣብይ ኣሕመድ እንተስ ብሕጽረት ዓቕሚ፣ እንተስ ብሕጽረት ተመክሮ፣ ኣብዚ እዋን ዳርጋ ንበይኑ ዝተረፈ ይመስል። ህዝቢ ኦሮሞ ከይተረፈ ምሉእ ብምሉእ ኣብ ጎኑ የለን። ኣምሓራ ቂም ካብ ዝሕዙን ብረት ኣልዒሎም ካብ ዝጋደሉን ጸኒሖም ኣለዉ። ወያነ ኸኣ ምስ ህግደፍ ኣብ ሕግብግብ ከም ዘለዉ ኩልና ንሪኦ ዘለና ድራማ እዩ። እዚ ደኣ ይኹን እምበር፣ ተንተንቲ ፖለቲካ ክገልጹ እንከለዉ፣ እቲ ኣብ መንጎ ኤርትራን ኢትዮጵያን ዝካየድ ኲናት ኣዝዩ ኣዕናዊ ክኸውን ከም ዝኽእል፣ ናይ ብሓቂ እቲ ናይ ቃላት ኲናት ኣብ መሬት እንተወሪዱ ዘስካሕክሕ ህልቂት ክወልድ ከም ዝኽእል እዮም ደጋጊሞም ዘጠንቅቑ። ኢሳያስ ኣብ መደረ 24 ግንቦት ተስፋ ሰላም በኒኑ እዩ ክብል ምስ ኢትዮጵያ ዝነበረ ዕርቂ ውሕጅ ከም ዝወሰዶ ብቓልዕ ንህዝቢ ኤርትራ ሓቢሩ ነይሩ። እቲ ኣብ 2018 ዝጀመረ ብትካላዊ ኣሰራርሓ ዘይከደ ናይ ኢሳያስን ኣብይን ውልቃዊ ፍቕሪ ከኣ ብወግዒ ፈሪሱ ኣሎ። እዋን ምድማር ኣብቂዑ፣ እዋን ጽምዶ ከኣ ኣርኪብና። ብምድማር ህዝብታት ኤርትራን ኢትዮጵያን ጥራሕ ዘይኮኑ፣ ዓለም ብምልእታ እያ ተታሊላ። እቲ ዝነበረ ኩነታት ፍጹም ሓቂ እዩ ዝመስል ነይሩ። ማሕበረሰብ ዓለም እውን እቲ ድራማ ናይ ልቢ መሲልዎ፣ ዘለዎ ምረቓን ሽልማትን ኣብ ልዕሊ ኢሳያስን ኣብይን ኣፍሲሱ። ኣዕራብ ኣዋርቕ ሸሊሞም፣ ምዕራባውያን ናይ ኖቤል ሽልማቶም ኣበርኪቶም። ጽምዶ ግን ፎካስ እያ። ብፍላይ እቶም ኣብ ልዕሊ ትግራይ ክቱር ጽልኢ ዘለዎም ደገፍቲ ምልኪ ናይ ብሓቂ ልቦም ተሰይሮም ኣለዉ። ሎምስ ከኣ ሕሉፍ ሓሊፍና ምስ ወያነ ክንጸምድ እናበሉ ድማ ገለ ብልቦም፣ ገለ ከኣ ኣብ ማሕበራዊ መራኸቢታት ይዛረቡ ኣለዉ። ግን ናብ ዝኣትውዎ የብሎምን። ርእይቶ ምሃብ ካብ ህግደፋውነት የባርር ስለ ዝኾነ፣ ክሳብ ክንደይ እሙናትን ኣገልገልትን ነይሮም ብዘየገድስ፣ ጽምዶ እንተዘይተቐቢሎም፣ ካብ መስርዕ ወጺኦም ክስጎጉን ከም ጸላእቲ ክሕሰቡን እዮም። ኣብ ምድሪ ኤርትራ ኢሳያስ ዝሓሰባ ምቕባል እያ። ኣእምሮኻ ተጠቒምካ ርእይቶን ሕቶን ተቕርብ እንተኾይንካ ጸላኢ ኢኻ። ቅሉዕ ደብዳቤታት ጉጅለ 13 ምሁራን ኤርትራ፣ ቅሉዕ መልእኽቲ ጉጅለ 15ን ካልእን ክብሪ ረኸበን። ናይ ሎሚ ቅነ ናይ ኦሮሞ ቅልዕቲ ደብዳቤ ግን ክሳብ ንዝርርብ ክፉታት ኣለና ዝብል መልእኽቲ ዘለዎ መልሲ ረኺባ ኣላ። ሓደ መንግስቲ እየ ዝብል ኣካል ምስ ናይ ኢትዮጵያ ናይ ሓደ ብሄር ወከልቲ ዘይኮኑ ተወለድቲ ምሁራን ኣብ ጣውላ ኮፍ ኢለ ክረዳዳእ እየ ኢሉ ግብረ መልሲ ክህብ ክጅምር እንከሎ ብዓይኒ ፖለቲካ ትርጉም ኣለዎ። ፖለቲካዊ ባህሊ ህግደፍ ንዝኾነ ዝመጽእ ዘረባታት መልሲ ከይሃብካ ንቕድሚት ምግስጋስ እዩ ነይሩ። ኣብይ ባሕሪ ካብ ዝብል ግን ባህሊ ህግደፍ ተቐይሩ ንነፍሲ ወከፍ ናይ ቴሌቪዥን ሓተታ ከይተረፈ መልሲ ኣብ ምሃብ ተጸሚዱ ኣሎ። እዚ ኸኣ ንብዙሓት እዚ ስርዓት እንታይ ይኸውን ኣሎ ዘበለ ኣጋጣሚ ኮይኑ ኣሎ። ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።